سلام كبرات ناي رومانا تيوب تغتاتلتي ዕለታዊ ዜናታትና ሒዝና ቀሪብና ኣለና ክትከታተሉና ብኽብሪ ንዕድም ሰናይ ጸንሒ ድሕሪ ብዙሕ እዋን ዳግማይ ናይ ኢትዮጵያ ትራንስፖርትን ሎጂስቲክ ሚኒስተር ዘውፅኦ መምርሒ ካብ ሎሚ ጀሚሩ ኣብ ኢትዮጵያ ዝርከቡ ናይ ኩሎም ተሽከርከርቲ ቁፅሪ ሰሌዳ ኢት ዝብል መፍለይ ኮድ ንክህልዎም ከም ዝግበር መምርሒ ኣውፅኡ ቅድሚ ሕዚ ኣብ እዋን ስልጣን ሃይለማርያም ደሳለኝ ግዜ እውን ናይ መኪና ታርጋ መውፅኢ ስልጣን ካብ ክልልና ፌደራልን ክዘር انتحتت استقامة ناي تجري كل الترانسبورت بيرو من باري ذكر لما كم إنا كنقبله حبيرنا أن نريه يزخو نبر ناي تجري بريزيدنت ناي ودب عرنا على علوي أمرار حن كبر قبر أسرات أبرة خميدي أبزنا برم على محتت حوحات حيل لو تأكونة كبر جليسهم هم تي أنا دقاقي من الزجلسة وتحيل السو حيلي لو تأكونة لو تأكل لوز عفن ناي ستاتسكو حيلي ايلو زوسلو ناي ستاتسكو حيلي لو تكهلو زدليو مكنياتوم زرئنا فنجي يلن منم عينت ناي لو فنجي ايرئنا هو حد سلاحتاو مفنقل منግስት እዩ አካይዱ ክብልውን ገሊጾም በተወሳኽ ድማ እቲ ኣብ ልዕሊ ሰዓትን 45 ደቂቃን ኣብ ዝነበሮም ቃለ መሕትት ካልኦት ብዙሓት ሓሳባት እውን አልዒሎም ተመያይጦም እዮም አነ በናቴሪቶ መፈንቅለ መንግስትን መፈንቅለ ፓርትን يكايدلو يوم بقصالنا تاع تግራይ ዝብል ይነር ነሽውን ይካይደሉ እትናይ ፓርቲ መፈንቅለ ዝብሎ ታ ጉባኤን ቅድሚ ጉባኤን ዝነበራ ውሳነታት ሓደ ጉጅለ ናይ TPLF ጉባኤ ገይሩ ኣነ ዝተረፍኩም ኣይፈልጠኩም ዝብሎም ንቁፅር ኮሚሽን ይኹን ንሰናዳዊ ሽማግለ ይኹን ተዋና ናቶም ኣካል ዝኾነው ናይ ፈልጠ ካንትብል ተሎ ናይት ፓርቲ መፈንቅለ ፓርቲ ዝብሎ ተወዲ እዩ ድሕሪ ከዓ ናበይ የምርሕ ነይሩ እዚ 2 ዓመት ቢል ዝወሰደ ግዜ نتي منجستون نملوات نمقصار زجبر من قصاص نيرو مجمرة زنبرة من قصاص نتي جزاء منجستي زو صوم مرحتات بمقام زجلاس نيرو نو زي بتكبر زبل وسانة نيرو ده حرجن ناس أنحة وفر إنبتاون زبال مسيو وفر إنبتا مالت أي تقبل له نتي منجست أي تقبل زبل حيال من قصاصون مسيو صنيح خاء صم دومس اتوقات مسيو مستمتدرا ازستي اليانس تغيرو زي نايتو كوديتا مجمري نايتو مفنقل منغستي مفنقل ممحدار مجمري ايلز ريو انا بحريو ياو كم تستباله اتو هو حتون انا وانا حيلي دغافيي اتو عطق حيلي يلو عطق يز مسرتيلو من قصاص اصيلو اتو عطقون انا زفلطو نتناي هو حت مالت حدي غجل از فلطيلو ናይ ክልቲኦም ጽምዶ ወይ አሊያንስ ተፈጢሩ እዚ ነቱ ዝነበረ መንግስቲ ብዝተፋጠነ መንገዲ ብቁልጡፍ መንገዲ ፈናቂልዎ መንግስቱን ከም ዘይኮን ገይርዎ ብፍላይ ኣጋዳሓር ዝወሰዶም ስጉምታት ማሕተም ምሕዳግ ዝበሃል ምምሕዳር ምግልባጥ ዝበሃል ዝተቃወሙን ምቅታል ዝበሃል እዚኦም ኩሎም ናተደማመሩ እቱ ዝነበረ መንግስቲ ተፈንቂሉ ኣመንጎ ያው حزن ريولنا ده حركن ريولنا ذا حزب مسيء زلوا منجست مسيء سلازي هذا جزء سمعنا نجرله زي كم فنكله منجست يكونن جزء إذا أخذ منجست يو أركيو زبال زي فتصم حاسوتيو أيكونن النوريو زي جبت من قص قاسنيرو ن تايم زلوا سلاح تاوي مفنكله منجست بال قصنا بلا زخيد سلاح تاوي مفنكله منجست تخايدو اندحر وتادرات أي بوتو أمون عطوات أي بوتو أمون كو حزب كتما أكيوم نحدا كتما حزب أكيوم زيو كنتيبها كله من حقاو مسارات بوليتيكاو مسارات يقولوا من زيو من محاضر خنا يزوا أنا وتابع أنا وردا كله من حقاو مسارات ما فنكر ما قسم لنا خازيو نتمن قستك يوم نايب علم زمرتهم نقوم الساعة محسبات أمس يوم سلازة أيو بخلو معكانيو صلاحتاوي مفنقل منجست تكايدو ما جرشو حزي وصيت نايزي مفنقل منجست زغونه ممحدار تدخيلو له ودب حوحات نلعل سلسته معالت الناس سالط ازنبره ناي ما اخلوتن دعلوتن امرارح اخيبا تمالي اماسيو بعال 10 قوام مجلصي بموصا زازيمو بهراو حدنتنا نمحاصل علاونتنا بزبل مرح حساب كعب 23 كساو 15 مازيا 2017 عام تمرت أو كتما مقالات دراش حاولت سماعتات تأكيبنا أو تقلالي كونتات ودبنا حزبنا زرزر قم ميتنا كايدنا
ዘለውና ተደራረብቲ ጸገማት ዝፍትሐሉ ናይ ቃልሲ አንፈት ብምንጻር መድረኽና ብዕውት አገባብ ተዛዚሙሎ ብበዓል ዋና ደደቢት ሚድያ ዝኾነ ሃይለ አረፋይን ናይ ደቡብ ደመቀ ዘውዱ ክብል ዝጸውዖ ዋና አማሓዳሪ ዘቡብ ደቡብ አማሓዳሪ ሃፍቱ ኪሮስ ኣብ አውራ ሚድያ ዝነበሮ ጻኒሕት ከምዚ ክብል ሓሳብ ሂቡ ሎም ቆይና ዝነበረ ሓሳብ ምናልባት ሪኻይዶ ትኸውን ብኦ ክንጅምር ሞ ብፍላይ ብናይ ደደቢት ሚድያ ዝወፀ ብዙሕ ተጋሩን ቁጥዖ ዝፈጠረ ናይ ዞባ ደቡብ ትግራይ ደመቀ ኮሎኔል ደመቀ ዘውዱ ዝብል ጽሑፍ ሒዙ ወፂ ነይሩ ወይ ፕሮግራም ሒዙ ወፂ ነይሩ ሞ ሪኻይዶ ትኸውን ንስኻ هو أدمن قاعد سلام مساهم لاب زوبانا دمت حزبي تخونوا مو نعيون سلال عدم هم كبري هذا الليل يا فهمت الخيو سمعية الزخونات زين أيتهم مالت دبيت ولو أو صرحو I don't know ጋዜጠኛ ታትኮት ገረ ጋዜጠኛ አይሆነ ለሰላል ሐሰብ ናይ ጋዜጠኝነት ዲሲፕሊን አለው ሚለውን ስለለ ሐሰብ በዲሲፕሊን ይለው ጋር ሁቡል ከሰባት ብዙህ ከልዕ ስለሌደሊ ሶ እዚኦም ዓፈርቲዮም ማለት ብድሕሪኦም ኻሊ ለሰረሮም ሓይሊ አለው ካብቲ ማል ምሸት አትሒዙ ዲቨሎፐሪ ናይ 2026 ተመዝጊቦም ዝነበሩ ኣብ ትክክለኛ ዌብሳይቶም እናኣተው ቼክ ክገብሩ ከም ዝኽእሉ ዕላው ኮይኑ መንግስቲ ኤርትራ ብካድሩ ኣወል ስዒድን ብሻዕብያ ዝምራሕ ማሕበራዊ ሚድያታቱን ኣቢሉ ድሕሪ ደጊም ትግራይ ንኤርትራ ክፍቲ እያ ክብል ወግዓው መልእኽቱ ኣሕሊፉ كم حزب السودان زلاتنا قراس قچا مقلنا روح كندحن دلواتنا مو إرترا غزاخوميا دحر دقيم بطميت تحلف تنفاس تقراواي اي كتولونيا 360 ديجري تعصو تقرايون اي كتولونيا إلكم اللو بريزيدنت هاجري تقادالاي إسياس أفورك ኣብ ሓደ ከባብታት ትግራይ ሰዓት እቶ ወግዓው ኣዋጅ ከም ዝተጀመረ ተሓቢሩ ካብ 3 ሰዓት ምሸት ንላዕሊ ድምጺ ሙዚቃ አጥፉ ገዛኹም እተዩ ዝብሉ መምርሕታት ከም ዘውረድሎም ሓደ ወገናትና ብዝሃቡና ሓበሬታ ንምፍላጥ ተኻኢሉ ምሸቱ ዝሰማዕናዩ ሓበሬታ ክነካፍለኩም ኣብ ኣፍደገ መንበር ገዛ ነጣፍ ማሕበራዊ ሚድያ ዝኾነ ልፍዓተይ ተስፋ ማለት እውን ሰብ ዝሰኣነ ሰብ ፍንጀራ ቦምብ ኣጋጢሙሎም እቲ ፍንጀራ ቦምብ ድማ ኣብ ልዕሊ ልፍዓተይ ተስፋ ዘነጣጥረ ክኸውን ከም ዝኽእል እውን ዝጥቅሙ ፍልፍላት ኣለው እቲ ፍንጀራ ክፍጸም ከሎ ኣብቲ ከባቢ ዝነበሩ ነቲ ፍንጀራ ዘሰምዑን ሚድያና ከም ዝበልዎ ድማ ምሸት ርብዒ ጎደል ንኽልተ ኣቢሉ ብተለምዶ 22 ኣብ እናተባህለ ኣብ ዝጽዋዕ ከባቢ እውን እቲ ፍንጀራ ከም ዘጋጠመ ኣብቲ ከባቢ ዝነበሩ ሰባት እውን ሓደ ግዜ ድምጽ ቦምቢ ከም ዝሰምዑ እዮም ዝዛረቡ ዝተፈንጀረሉ ቦታ እውን ኣብ ኣፍደገ ልፍዓተይ ተስፋ መንበር ገዛ ምዃኑ ቶም ፍልፍላት ይረዱ ነጣፍ ማሕበራዊ ሚድያ ልፍዓተይ ተስፋ እዚ ክፍጸም ከሎ ኣብ መንበር ገዙ መንባሩን በድንጋጸ ድማ ካብ መንበር ገዙ ከም ዝወፀ ኣብ ነብሱ ዝኾነ ዓይነት ጉድኣት ከም ዘይበጽሑን ኣረጋጊጽና ኣለና ልፍዓተይ ተስፋ በዝሓለፉ እዋናት ምስ ቃል ቅባለ ዝኾነ ህግደፍ ዝኾነ ኣወል ስዒድ ኣብ ዓዲግራት ተራኺቡ ጽምዶ ፈጢርና ብዝብል ብርክት ዝበሉ ኣጀንዳታት ከልዕል ዝጸንሐ እንትኸውን ኣብ ዓይኒ ብዙሓት ከኣትውን ጸኒሑ ብብዙሓት ተቃውሞ ዘልዓለ ጽምዶ ዝብል ኣጀንዳ ስዒቡ ድማ ብልዕሊ ልፍዓተይ ተስፋ መጥቃዕቲ ተፈጺሙ ዝብሉ ሓበሬታታት እውን ክውዛዕ ጸኒሑ እዩ ልፍዓተይ እውን እንትኾነ ግን ኣብ ልዕሊ ዝተፈጸመ ነገር የለን ዝብል ምላሽ ክህብ እውን ጸኒሑ እቲ ብሎም ዕለት ንምሸቱ ዝተፈጸመ ኣብ ኣፍደገ መንበር ልፍዓተይ ተስፋ ዝተፈንጀረ ፈንጂ ድማ መነ ፈጺምዎ ዝብል ዝተፈልጠ ነገር ዘይለኳ ትኾነ ተፈተነ ግን ነቲ ነጣፍ ማሕበራዊ ሚድያ ንምጥቃዕ ዝተገበረ ምዃኑ እውን ፍልፍላትና ኣረዲኦም ኣለው